دحونا لمن اسي ملختي ام علالفو اتا من اسيله حمزه قديم الجلصخو قدم خزي الجور خاي مسواتنت من انت هاجري نيرمو خبري دحر خزي لجبر خوينات جن لمنغاسي لخبري والكاسواتي مو لعل خانت اوص انت تግራوي تحفتنا دما بيزاهم تبلا انا بقدس جبريل بهاي بمعتب بزي جاو منغست تግራይ حاجز طيقو اي تاغيتاچو ردا زمراح غيزياو محدار تግራይ መንግስት ፌደራል ናብዛ خلل ወታደራዊ ኢዳታውነት ገሩ ሰላምን ጸጥታን ዛخلل ኩሕሉ ሎም ጻውዒ ተቅሪቡ ሰላማት ተኻተልቲ ክሊር መልቲ ሚዲያ ናይዞምን ናልኦትን ናይሎም ማዕንቲ ውዕሎ ዛረብቲ ዛዕባታት ሓበርና ክነሪና ሰናይ ምክትታል እሞ ግን እዚ ሓበሬታ አግዳስ ስለሆነ ሁሉ ልክበጽሕ ላይክ በመግባር ጀምሮ ይሁን ፕሬዝዳንት አይተጌታቸው ረዳ ሓገዝ አቲቶም ለሓበሬታታት ተዘዋወሪዮም ኢሎም እስኪ ነዳምጾ اي تاغيتاچو ردا زمراح غيزياو محدار تግራይ መንግስት ፌደራል ናብዛ خلل ወታደራዊ ኢዳታውነት ገሩ ሰላምን ጸጥታን ዛخلل ኩሕሉ ሎም ጻውዒ ተቅሪቡ እቲ ጊዜያዊ محدار ሎሚ አበ ዘውጽኦ መግለጺ አበ ትግራይ ዘሎ ሰላምን ጸጥታን ካብ ዓቅሚ ናይ ጸጥታ አካላት ወጻእ ብምዃኑን ፍላይ ድማ አካላት ጸጥታ ናይ ሓደ ጉጅለ ወጊኖም ይሰርሑ ምህላዎም እንስዒቡ መንግስት ፌደራል ሰራዊት እትዩ ሰላምን ድሕነትን ዛخلل ከውሕስዩ ጻውዒ ተቅሪቡ ዘሎ ሙሉእ ትሕዝቶት መግለጺ ከም ስዕብ ክቀርብ እዩ እዋናዊ መግለጺ ጊዜያዊ محدار ትግራይ 3 መጋቢት 2017 ዓመተ ምህረት መቐለ ካብ ኮርን ላዕሊ ብዝብል ጉልባብ ካብ 15 ጥሪ 2017 ዓመተ ምህረት ጀሚሩ ዝተወሰኑ ላዕሎት ኣዘዝቲ ሰራዊት ትግራይ ካብ ተልእኾም ወጻኢ ንናይ ሓደ ጸቢብ ጉጅለ ናይ ስልጣን ጻም ንምርዋይ ክብሉ ቁሉዕ ዕልዋ መንግስትን ምፍጻም እናተንቀሳቀሱ መጽለሖም ዝፍለጥ እዩ ኣብዚ ሰሙን እውን ብተመሳሳሊ በኣዘዝቲ ግንባር ሰሜን ምብራቕን ደቡብን ዝምራሕ ዘይሕጋዊ ምንቅስቃስ ብዝኸፍአ መንገዲ ተጋዲዱ ይቕጽለሎ ይብል መግለጽ ጊዜያዊ محدار ትግራይ ነዚ ሓደገኛ መንገዲ ኣደብ ንምትሓዝ ኩሉ ዓይነት ዘይሕጋዊ ምንቅስቃሳት ጠጠውኑ ምባል 26 ለካቲት 2017 ዓመተ ምህረት ንዋና ኣዛዝ ሰራዊት ትግራይ ዝተጻሓፈ ትእዛዝ እንተሃለወ እውን ናይቲ ጥፍኣት ተግባራት ግን ብዝኸፍአ ብርክ ቀጺሉ ሰዓታትና ምቁጽጻር ሰጊሮም ኣለዉ ይብል ድማ እቲ መግለጺ እዚ ኩነታት ስለዘይተዓረየ ኣዘዝቲ ግንባራት ብመንግስቲ ክእገዱ ድማ ቢሮ ጸጥታ ክመርሕ ዝተቐመጠ ኣካል እውን ኣብ ክንዲ ንስርዓትን ሕግን ዝጣበቕ ንገበንን ገበነኛታትን ወጊኑ መግለጽ ክሳብ ምውጻእ እውን ከይደሎ ነዚ ስዒቡ ሓላፊ ቢሮ ጸጥታ እውን ካብ ሓላፍነቱ ንኽለዓል ተገይሩ ይብል መግለጽ ጊዜያዊ محدار ትግራይ ይኹን እምበር ሕዚ እውን ኣብ ልዕሊ ሰላማውያን ሲቪላት ዘነጻጸረ መጥቃዕቲ ኣብ ትግራይ ይቕጽል ኣሎ ካብ ላዕሊ ክሳብ ታሕቲ መንግስት ናይ ምፍራስ ተግባራት ብዝኸፍአ ብርኩ ተጠናኺሩ እውን ይቕጽል ኣሎ ላዕለዎት ኣዘዝ ሰራዊት ትግራይ ናይቲ ድሑር ጉጅለ ድሌት ንምምላእ ክብሉ መንግስት ክፈርስ ውዕሊ ፕሪቶሪያ እውን ክትሓስ ብተግባር ህዝቢ ትግራይ ናብ ዳግማይ ጽንተት የእትውዎ ኣለዉ ይብል መግለጽ ጊዜያዊ محدار ትግራይ ዘዝቀደመ ስሕተት ኣብ ክንዲ ክእርሙ ካብ ትማሊ ጀሚሩ ከዓ ኣመራርሓ ጊዜያዊ محدار ትግራይ እናሃደኑ ይዕፍኑን ይኣስሩን ኣለዉ ዝበለት መግለጺ እዚ ድማ ነቲ ብሽማሕተም ዝገብርዎ ዝነበሩ መንግስት ናይ ምፍራስ ምንቅስቃስ ብዝለዓለ ብርክት ክጠናኸር ዝገብር ዘሎ ኮይኑ እቲ ድሑር ገበነኛ ጉጅለ ዕድልን ተረኺቡ ምዕፋንን ምእሳርን ጥራሕ ዘይኮነስ ኣመራርሓ ጊዜያዊ محدار ትግራይ ሒዙ ናብ ሳልሳይ ወገን ኣሕሊፉ ካብ ምሃብ እውን ክቁጠብ ከም ዘይኽእል ምርዳእ የድሊ እቲ ብሽም ኣዘዝ ሰራዊት ትግራይ ዝግበር ዘሎ ወፍሪ እቲ ኩነታት ካብ ቁጽጽር ጊዜያዊ محدار ትግራይ ንኽወጽእ ባዕልና ንባዕልና ንኽንዋዳእ ዝገብር ሓላፍነት ዝጎደሎ ዘይቅቡል ተግባር እዩ ዝበለ መግለጺ ጊዜያዊ محدار ትግራይ ኣብ ውሽጢ ናብ ደገን ዘለኻ ኩለኻ ትግራዋይ ሓፈሻ ድማ መንእሰይ ትግራይን ሰራዊት ትግራይን ፍላይ ድማ ነዚ ኩነታት ብልቢ ተረዲእኻ ከባቢኻን ባዕልኻን ክትሕሉ ኣንጻር ዞም ብኢጋም ጥሓስ ዝኸዱ ዘለዉ ኣዘዝቲ ክልቲኡ ግንባራት ክትሰለፍ ጊዜያዊ محدار ትግራይ ይጽውዕ መንእሰይ ትግራይ ነተብልዕሌኻን ኣብ ልዕሊ ህዝብኻን ዘንጸላል ዘሎ ሓደጋ ንምምካት ብዝተወደበ መንገዲ ከባቢኻ ክትሕሉ ድማ ይግባእ ይበልት መግለጺ ሰራዊት ትግራይ እውን ብተመሳሳልነት ነቲ ናይ ጥፍኣት ትእዛዝ ብጽንዓት ክትነጽጎን በዘቢልካ ድማ ህዝብኻ ካብቲ ቅድሚኻ ተገቲሩ ዘሎ ከቢድ ሓደጋ ከተድሕኖን
ኣለካ ይብል መግለጺ ጊዜያዊ ምሕዳር ትግራይ መወዳእታ መንግስት ፌደራልውን እቶም ብሽም ሓይልታት ጸጥታ ትግራይ ዝንቀሳቐሱ ዘለዉ ኣካላት ናይ ሓደ ድሑር ጉጅለ ተለኣኣኽቲ እምበር ንህዝብን ጊዜያዊ ምሕዳር ትግራይን ዘይውክሉ ምዃኖም ተረዲእኻ ዓድላይ ሓገዝ ክትገብር ጻውዒቱ የቕርብ ጊዜያዊ ምሕዳር ትግራይ ውዕሊ ፕሪቶርያ ብኸምዚ መንገዲ እንትፈርስ ህዝቢ ትግራይ ናብ ዳግማይ ጥፍኣት ንኸኣቱ ሱቕ ኢሉ ክርአ ይግባእን ድማ ይብልቲ መግለጺ ማሕበረሰብ ዓለም ብተመሳሳሊ እዚ ጉጅለን ሓሻኽሩን ገመናቶም ንምክልኻል ክብሉ ውዕሊ ፕሪቶርያ የፍርሱ ስለ ዘለዉ ኣብ ልዕሊኦም ኣድላይ ዘበለ ጽዕንቶ ክዕረፍውን ጊዜያዊ ምሕዳር ትግራይ ጻውዒቱ የቕርብ እዚ ኮይኑ ተሪፉ ግን ህዝቢ ትግራይ ክወጾ ናብ ዘይኽእል ካልእ ዙር ጽንተት ከም ዝኣቱ መላእ ህዝብና ክግንዘቦ ይግባእ ብምባል ድማ እቲ መግለጺ ይዘዝም ጊዜያዊ ምሕዳር ክልል ትግራይ 3 መጋቢት 2017 ዓመተ ምህረት መቐለ ሰማዕሞ እሞ ክብራት ተኸታተልቲ እስኪ ማዓንቲ ኣብ መቐለ ዝነበረ ናይ ህዝብና ኩነታት ሓንቲ ሓፍትና ብደንብ ገሊጻቶና እሞ እስኪ ነዳምጻ ኣረ በይዛኹም ኣይተጥሩጥና ኣረ በይዛኹም ዝርጣን ሞይትናኮ ጥራጥ ሞይትናኮ ረይዎ سهل بلكته مالت تطفح بيتي تحيزخي زيت حيزخدو ماكوراني تايو لا حاسي قولت حيزخي سخيختو قد قليلهم تايو قليله رايوني لي حاسو هو بانك نرخاጭ نقنقلو معانت ኢትዮጵያ ንግድ ባንክ ቀዳማይ ወያነ ነርኻጭ ነቅነው አረብ መድሃኒ ዓለም አረ እግዚአብሔር ዛ ትንፋስ እዚ አሂውና ወይላክ እንትፍሲውና አረ ተጥሩጥና አረ ዝርጣን ሞይትና ማርያም ራይዋ ለሐሰኹ ሰላሳ ገለሽ ሆጭ ማለት ጣፍዳ መጥሓን እቲ ገለ በቃ ጉያ ለሙሽት 11 ሰዓት ለማዓት ሁሉና ጎይኹም ሸ ታዩዳ ታይናገርናኩም ኢዳ ዋ አረ በቅዱስ ገብርኤል አረ በሃይ በማዓት በዚ ዋ ታይናገርና ዝኹል ዝርጣን ጠርጥናኮ ጥራጥ مهم سمح معي خورات خاتلتي زي بالتعمي تجانيونيو ازدو انا كمص هازلو كنتو لاله او ጭንቅይኒዮ سمعهم واهم 30 ገሌ شحيا بحد معلتي كوصيا بانك لو على قرش يلي اسكال بال ورفا نيو لزاهم اتمرحتنا زي زبي اينه ጨንቆ ሓደ ኮይንኩም ተስማዕሚኹም زي زبي ሓደ ጎሮ በይዛኹም ናይ ዝዕለትና ቻናልና መልእኽቲ እዩ ሓደ ሓውናስኪ ጦርነት ክንድምታል አክል መሪር ምዃኑ ክንድምታል አክል ከቢድ ምዃኑ ገልጽ ቪዲዮ ይሒዙ መጽኑና እስኪ ነዳምጾ መኒ ጠቃሚ መኒ ተጎዳኢ ይሉና አለሞ እስኪ ነዳምጾ ጦርነት ትጅመርተሎ ፖለቲከኛታት ዕጥቂ ይቀሩ ሃፍታማት ለለ አዋጽዮም ስንቅ ይቀሩ ድኻታት ለለ ደቆም ይሁ ጦርነት ምስተወደ ለለ ፖለቲከኛታት አፍ ጦርነት ልተረፈ ዕጥቆም ይሱሱ ሃፍታማት ለለ አፍቱ ውሽጢ ጦርነት ሃፍቶም ይዕው ድኻታት ለለ መርድእ ደቆም ይነገሩ እዩ ነገሩሞ ንሕሰብ ነሰንትን ፖለቲካ ይኾነ ብተግባር ረእናዮ ነገር ስለለኾነ ብድጋሚ ደጊምና ንሕሰብ ይቐነለ حكيم وزحونا سان سمعمو ያው ኣብ ጦርነት ብጣዕሚ ልጉዳእ ኣብ ድኽነት ልኒኦስ ወድኻ እዩ ብጣዕሚ ልጉዳእ ያው ሃፍታም ለብንውረቱ ክጉዳእ ይኽእል በተለይ ግን ድኻ በህይወቱ እዩ ልጉዳእና በዛኹም ህዝለ መራሕትና ሕሰቡ ሰራዊትና ንህዝቢ ምዃንኩም ህዝቢ ልፎትኩም ምዃንኩም ይፍለጥ ሞ ሰራዊትና ለሕሰቡ ላብ ጦርነት ለለይ ምእታይ ብትዕግስቲ ልክውዳእ ባልኩም ኩሉ ግዜ ለባማትኩም ሞ ና ለባም ስራሕ ልክትሰርሑ ኢና ንብል እስኪ ሓደ ወላድና ድማ ሃምዚሎም ነይሮም እስኪ ነዳምጾም አቱምሳ 50 ዓመት በይና አንተስ 50 ዓመት ተቃለስና አላ ውድ ቢል ወተቃለስና አላ 50 ዓመት ተቃለስና አላ ወሞንታ ይናብሪና አላ ኢስራ ዓመት من سي ولدو أفلسنا الله أدرنا الله أولعنا يا زمن سي إسرع عمد 3 عمد زمهارنا يو بيروفوسر دكتور كيمست اندياو كافت خوينات نلا كافت خوينات موجودة فولع ولا مهر من نجن نمت تدالو نمتس هذا جنريشن زدلينا تدالو خلنا نزي جرانش نزي ولاد زي تزفانا يخي إلنا الناس هذا ورد بس تدالو نموت وزي ده يبان أتون ساعات زي ده يبان
ተሸኪሙ ክንዘምፀ መንእሰይ እውን ኣይትፍራሕ እዞም ሰባት እዚኦም ካሊእ ምንም ፀገም የብሎምን ሃፍቶም እንጀራኦም ፀጋኦም ንኸየብሎም ሓደ ወዶም እዚኣ ቤተሰቡ ዘለዎ መራሒ እንዳይሃለ እዚኣ የምፅእ እንዳይርየና እንዶ ኩሎም እኮ ውጭ እኮ እዮም ዘለዉ ደቆም መልሓሰኛ ሌባ ዝነብረላ ዓዲ እዚ መንእሰይ እዚ ሎሚ ይወፅእ ፅባሕ ይወፅእ ድሕሪ ፅባሕ ይወፅእ ናብ ኣምሓራ ይፅጋዕ ናብ ሻዕብያ ይፅጋዕ እንተደለዩ ካብ ኣሜሪካ ወይ ከዓ ካብ ኤውሮጳ ኣምፅኦም የዋግእዎ ሓፀልፀል ዝበለ ወለዶ እዩ ዘለና ዝወለዶ እዚ ከዓ ነዚ ንደሊ ንሕና ክወልደልና ክዝምደልና ክፈሪ ክመሃር ዓዲ ክሃንፅ ኢና ንደልዮ حكم موزم ولادي التناقروا زمن سيناس طورنت أخلو سدت أخلو يا الحمد لله كولد كزمد يو تمنيت ولدي للونا فطريق كذا طورنت كذا سدت هونكم يبلا الناس كي أملاك مرحتنا كوا عندي زغلو تلمينهم سماعي يلين فطريق كل العالم هونكم يبلا الناس كي خاتلتي من قص فيرال لجنرالاتو تزازيو ለሐበሬታ ሰሚያንና ሞስክ እንደዳምዞ ሚኒስትር አብይ አህመድ ለጀነራሎቻቸው እርምጃ እንዲወስዱ መመሪያ መስጠታቸው ተሰማ። ጠቅላይ ሚኒስትር አብይ አህመድ የሀገሪቱ መከላከያ ሰራዊት ከፍተኛ ጀነራሎችን ጠርተው በትግራይ ክልል ያለውን የወታደራዊ እንቅስቃሴ በተመለከተ እርምጃ እንዲወስዱ መመሪያ መስጠታቸው ተገልጿል። ስብሰባው በትላንትናው ዕለት በጠቅላይ ሚኒስትር ጽሕፈት ቤት የተካሄደ ሲሆን ዋናው ዓላማውም ለትግራይ ወታደራዊ አዛዦች መልእክት ለማስተላለፍ ያለመ እንደሆነ ተነግሯል። ጠቅላይ ሚኒስትሩ በሰጡት በዚሁ መመሪያ ኮሽታ የሚሰማ ከሆነና እንቅስቃሴ የሚጀምሩ ከሆነ በተዋጊዎች ላይ ሳይሆን በአመራሮቹ ላይ እርምጃ ውሰዱ ሲሉ ማሳሰባቸውን ላገዛዙ ቅርበት ያላቸው ምንጮች በመዘገብ ላይ ናቸው። በተጨማሪም እድል ሰጠን አይተናቸዋል፣ አሁን ግን የተሰጣቸውን እድል ሲጠቀሙበት አላየንም፣ አመራሮቹ አሁን ላይ ከህዝብ ተለይተዋል በማለት መናገራቸውም ተጠቅሷል። ጠቅላይ ሚኒስትሩ አክለውም በትግራይ ያሉ አመራሮች በተለይም ወታደራዊ አዛዦች እንደ ከዚህ ቀደሙ በህዝብ ተከልለው ሊያመልጡ የሚችሉና የሚሞክሩ አይሆንም ማለታቸውም ነው የተሰማው። ጠቅላይ ሚኒስትር አብይ አህመድ ከጀነራሎቻቸውና ከፍተኛ ወታደራዊ አዛዦቻቸው ጋር ካደረጉት ከዚህ ውይይት በተጨማሪ የትግራይ ወታደራዊ አዛዦችም ከእግረኛ ሰራዊት ጀምሮ እስከ ኮማንዶ የደረሱ ስልጠናዎችን መስጠትን አጠናክረው መቀጠላቸውና እያስመረቁ እንደሚገኙም ተገልጿል። እንዲሁም ለጦርነት አስፈላጊ የሆኑ ግብዓቶችንም ሲያሟሉ መታየታቸውን የተለያዩ ዓለም አቀፍ ተቋማትን ጨምሮ ሚዲያዎች ሪፖርት ማድረጋቸው ይታወቃል። በተለይም የትግራይ ማህበረሰብ አስገዳጅ መዋጮ እንዲያደርግ መመሪያ ማስተላለፋቸውም ተጠቅሷል። የጠቅላይ ሚኒስትሩና የጀነራሎቻቸው ስብሰባ ትላንት ከተካሄደ በኋላ በዛሬው ዕለት ማለዳ ላይ በመቀሌ ከተማ በምክር ቤቱና በመስተዳደር ጽሕፈት ቤቱ አካባቢ በርካታ ታጣቂዎች በተሳቢ መኪና ሲንቀሳቀሱ የሚያሳዩ ምስሎች በስፋት በማህበራዊ ሚዲያው ሲዘዋወሩ ታይተዋል። በተያያዘ የህወሓት ህጋዊ ሰውነት በትናንትናው ዕለት በምርጫ ቦርድ መታገዱ የህወሓት ለምርጫ ቦርድ እግድ በሰጠው ይፋዊ ምላሽ ምርጫ ቦርድ ቢሰርዝም ባይሰርዝም ፋይዳ የለውም ብሏል። ህወሓት በመግለጫው በተደጋጋሚ እንደተገለጸው ህወሓት በፕሪቶሪያው ስምምነት ላይ ከአሸባሪነት ተሰርዞ ወደ ህጋዊ ማንነት እንዲመለስ እንጂ እንደ አዲስ ፓርቲ ለመመዝገብ ጠይቀን አናውቅም የሚለው ህወሓት ስለዚህ ህወሓት የኢትዮጵያ ምርጫ ቦርድን ያልጠየቅነውን ያልተቀበልነውንና በህግ ላይ ያልተመሰረተ እውቅና ቢሰርዝም ባይሰርዝም የሚያመጣው ህጋዊ ፋይዳ የለም ሲል ነው ዛሬ ከሰዓት በወጣው መግለጫ ምላሽ የሰጠው። ሽሙታትልቲ እስኪ ህዝኻ በኻሊ ሚዲያ ታይ ባሃሉ እስኪ ነዳምጾ። በትግራይ ክልል ውጥረት ነግሷል። በትግራይ ዳግም የማይጥሙ ነገሮች እየተስተዋሉ ሲሆን ነገሮች በፍጥነት እየተቀያየሩ ይገኛሉ። ጊዜያዊ አስተዳደሩ የፌዴራል መንግስቱን እርዳታ የጠየቀ ሲሆን የኢትዮጵያ አየር መንገድም ወደ መቀሌና አክሱም ሲያደርግ የነበረውን በረራ በዛሬው ዕለት አቁሟል። የትግራይ ጸጥታ ኃይሎች የመቀሌን ከተማ የተቆጣጠሩ ሲሆን አቶ ጌታቸው ረዳም ከመቀሌ መውጣቱ ተሰምቷል። የጊዜያዊ መስተዳድር ሰራተኞች ከነደብረ ጽዮን የህወሓት አንጃ ጋር የተፋጠጡ ሲሆን የፌዴራል መንግስት የትግራይ ህዝብ ዳግም ወደ እልቂት ሲገባም ዝም ብሎ ሊመለከት አይገባም ሲል የትግራይ ጊዜያዊ አስተዳደር አስታውቋል። አስተዳደሩ ፌዴራል መንግስት አስፈላጊ እርዳታ እንዲያደርግም የጠየቀ ሲሆን
የትግራይ ጊዜያዊ አስተዳደር በትግራይ ክልል ስላለው ወቅታዊ ሁኔታ በማስመልከትም ዛሬ ረፋድ ላይ መግለጫ አውጥቷል። አስተዳደሩ የትግራይ ጦር አዛዦች ከተልኮ ውጭም የአንድ ጠባብ ቡድን የስልጣን ጥምን ለማርካት በማለምም ግልጽ መፈንቅለ መንግስት ለማድረግ እየተንቀሳቀሱ ቆይተዋል ያለ ሲሆን በዚህ ሳምንትም በተመሳሳይ በሰሜን ምስራቅና በደቡብ ግንባር አዛዦች እንቅስቃሴው በከፋ ሁኔታ ተባብሶ ቀጥሏል ማለቱን ዳጉ ጆርናል ከመግለጫው ተመልክቷል። አስተዳደሩ በመግለጫው ይህንን አደገኛ እንቅስቃሴ እንዲያስቆም ለአጠቃላይ ጦር አዛዡ ሌተናል ጀነራል ታደሰ ወረደ ትዕዛዝ ቢሰጥም የጥፋት ድርጊቱን ማስቆም እንዳልቻለ አስታውቋል። የጥፋት ድርጊቶቹ ተባብሰው በቀጠሉበት በአሁኑ ሰዓትም በሲቪሎች ላይ ያነጣጠረ ጥቃት እየተፈጸመ መሆኑንና ከላይ እስከታች ያለውን የመንግስት መዋቅር የማፍረስ እንቅስቃሴዎች ቀጥለዋል ማለቱን ዳጉ ጆርናል አሰምቷል። ሽሙት ተልተይ ሎሚ መደበይ እዚ ይመስል ነይሩ እዚ ቪዲዮ ላብ ሁሉ ልክበጽሕ ላይክ ግባር ሁሉ ልክሰምዖ ግበር ይኹም አምላክ እስራኤል አድና ሰላም ይግበረልና አዶ ትግራይ ለትነውዕሉ ወጣት ትግራይ ኣብ ስራሕ ይውዕለሉ ወጣት ትግራይ ልወልደሉ ልዘምደሉ ጊዜ ዘመን የምጽልና ና ቻናልና መልእኽቲ እዩ አሙዳታ ብጣዕሚ ሕዘነት ግጥሚ ኒያ ኣብቲ በቀደማይ ብጣዕሚ ልሕዘነት ግጥሚ እሳ ገጋውዘኩምሞ ኣነ ምድላዋይ ከጠናቀ ኣቀጻሊ በኻሊ ምድላው እስከ አንጋና ቻው ሰላም ሁኑልይ ይቅርታ ደዋይ ሕዛትና ነበረ ጀልባ ታብጽሕና ይኻለቲ ማዕበል ሓይል ዋጉራይ ቃኝ ይጻፋዕሉ كموت قعدلي تايتن حني بدي حثخو اتيك دوله لخدع مردن عاتي سمعي اي حثخو وين برا دواي بحر قنجكانيو كجبر لخدع حثخو تيكور خل خي بحر وحطن له كلهم ابذا جلبا مسان النورنا وعلم نكون علامات انحوهم انا قند اخد مزسات راح علامه ايد نبره يقرتا بقى دواي جلبا افرقوا ما يمولوا ابلع على حيال دبها المعبل موطنا له كلنا تصفى قرطنا بوشتنا دافت ارنا حلنا مردن عاتي تنقر كله حدراخي الدواي أبدي حمام كي تودعي حد شعد لي حمام خوينا بحر قارين نخواد دواي أول نيد نور كلهم دفتار يوم طلي الليو بقى شاو بلا دواي بأنا كي تحذن دقم خيدن نخود حرقيلة كي خف أكاد دواي كلهم دحثونا يا يخونا يبذحوا نور حثبنا خوينو قنت تفاخي تغرطا دواي يكرر لني